ሰላም እግዚአብሔር መሳኻትኩም ይኹን ክቡራት የውሃተኝ ሓተይን ከመይ ኣለኹም ፀጋ እግዚአብሔር ኣብ ኩሉ ጉዕዞ ሂወትኩም ከሰንየኩም ተስፋ ኣለኒ ሎሚ ንሪኦ ሓሳብ ንፀጋ ኣምላኽ ዕንቅፋት ዘይምዃን ወይ ከዓ ማዕፆ ልብኻ ምኽፋት ኣብ ልቢ ዝግበር ምምራፅን ናብ ተነፅሎ ዘምርሕ ፈተናን ብተፈጥሮኡ ወዲ ሰብ ኣብ ኣእምሮኡን ኣብ ልቡን ምምራፅ ናይ ምምራፅ ዝንባሌ ኣለዎ ኣብ መዓልታዊ ሂወትና ብዘጋጥመና ስምዒታዊ መውጋእቲ ምኽንያት ኣብ ዝምድናታትና ክንፈርድ ንጅምር ነዚ ሰብ እዚ እፈትዎ እየ ነቲ ሓደ ግና ኣይፈትዎን ምኽንያቱ ጎዲኡኒ ነፂጉኒ ብኽፉእ ዓይኒ ጠሚቱኒ ወይ ዕሽሽ ኢሉኒ ኣብ ቅድሚ ከምዚ ዝኣመሰለ ጓሂ ንርእስና ንምፅዳቕ ከምዚ ኢልና ናይ ምሕሳብ ዓብይ ፈተና የጋጥመና እዚ ክጠቕሶ ፀናሕኩ ማለት እዩ ኩሉ ሰብ ንምፍቃርን ንምቕባልን ኣነ ኣምላኽ ኣይኮንኩን ናተይ ሂወት እየ ዝገብር ዘለኹ ነፍሲ ወከፍ ሰብ ብዛዕባ ገዛእ ነፍሱ ሓላፍነት ኣለዎ ነቲ ዝተረፈ ግን ኣይግደሰሉን እየ ድሕረየ ሳዕሪ ኣይብቀሉ ብዝብል ኣተሓሳስባ ንኸይድ ኢና መርዚ ናይ ብሕትውነት እዚ ብዛዕባ ርእስና ጥራይ ክንሓስብ ዝድረኸና ናይ ብሕትኻ ብዛዕባ ብሕትኻ ምሕሳብ ሓደ እዋን ናይ ስስዕ መንፈስ ክኸውን ይኽእል እዩ ንምፃይና ከም ንርስዕ ይገብረና ነታ ሃብ ካልኦት ዘለና እምነት የጥፍኦ ንሕና ጥራይ ኣገደስቲ ከም ዝኾንና የእምነና ብሓቂ ግና እዚ ኣተሓሳስባ እዚ ነቲ ካብ ፀጋ ኣምላኽ ዘርሕቐና መንፈስ ንውሽጥና ዓፅዩ ንመንፈስና ዓፅዩ ንልብና ዓፅዩ ንእምሮና ይልኩት ኣብ ናይ ተነፅሎ ሂወት ድማ ይኹንነና ሂወትና ምስ ካልኦት ሼር ክንገብር ዝተፈጠርና ከነስና ኣብ ነፍስና ጥራሕ ይድርተና ስለዚ መሓዙት ኣዕሩኽቲ ስድራ ናይ ምስራት ወይ ከዓ ሰሪትካ ካብ ገዛእ ነፍስኻ ምህዳም ራሕሪሕካ ናይ ምኻድ ብዛዕባ ዕርክነትን ምሕዝነትን ዘይምግዳስ ሰባት ፀሊእካ ወሰን ወሰን ፀግዒ ምኻድ እዚ ንባዕሉ ንክርስቲያናዊ ሂወትና ኣዝዩ ጎዳኢ ከም ዝኾነ ክርድኣና ኣለዎ ኣምላኽ ምሳና ከም ዘሎ ብምሕሳብ ንርእስና ነታልል እግዚኣብሔር ምሳይ እንተሎ ካልእ ሰብ ኣይምልከተንን እዩ ንብል ብሰባት ተስፋ ምቁራፅ ሰባት ክፉኣት እዮም ናብኣታቶም ካብ ምቕራብ ምህዳም ይሓይሽ ንብል ግናኸ ምፍልላይ ወይ ከዓ ጎጂልካ ወይ ከዓ እቲ ንዓኻ ዝጥዕመካ ምውሳድ እዚ ኸ ቁኑዕ ድዩ ኣይኮነን ክንርኢና ኣብ ውሽጢ ብውሽጢኻ ምስ ትዕፆ መጠኑ ከዓ እቲ መስኖ ፀጋ ዝኾነ እግዚኣብሔር ናቱ ምሕረት ናቱ ፀጋ ይዕፆ ማለት እዩ ንኣብነት ንጎይታና ኢየሱስ ክርስቶስ እንተወሲድናዮ ክርስትና ናይ ሓቢርካ ምንባርን ናይ ሓቢርካ ምጓዓዝን ሂወትካ ሼር ናይ ምግባር ፀጋ ኣለዎ ኣምላኽ ኣብ ሕብረትን ኣብ ማሕበረሰብን ዝግበር ሂወት ብጣዕሚ ይኸብር ኢየሱስ ንባዕሉ ፍፁም ኣብነት ሂቡና እዩ ነሱ በይኑ ኣይተነፀለን ንበይነይ ክኸውን እውን ኣይበለን ሂወቱ ምስቶም 12 ሃዋርያት ተኻፊሉ ሕሙማት እናፈወሰ ዝተፀገነ ዝተሰበረ ልቢ እናፀገነ ንለምፃማት እናንፀሐ ተስፋ ንዝቆረፁ ተስፋ እንዳሃበ ኣብ መሓዘለይ ቆሪፃትለይ ስለዚ ንፀጋ ኣምላኽ ብምሉእ ክንቅበሎ እንተኮይና ብሓቂ ናይ ፋሚሊ ሂወት ናይ ሓድነት ሂወት ክህልወና ኣለዎ ኣምላኽ ከም መስትያት ነፍስና ሎሚ ዝጎድለካ ነገር እንተሎ ወይ ከዓ እንተተሰሚዑካ ተዓፂኻ ወይ ብውሽጥኻ መሪርካ እንተሃልዩ ፅምዋ ይስማዓካ እንተሃልዩ ናብ ውሽጣዊ ዓለምካ ትምለሰሉ ግዜ በፂሑ ከም ዘሎ ክርዳእካ ኣለዎ ናብቲ ካብ ዝኾነ ይኹን ሰብ ንላዕሊ ዝፈልጠካ ገፅካ ምለስ ነቲ ፀጋኡ ዕንቅፋት ንክትቅበል ዕንቅፋት ዝኾነካ ዘሎ ነገር ሎሚ እለዮ ምክንያቱ ኣምላኽ መስትያትና እዩ ብኡ ኣቢልና ንርእስና ብሓቂ ንርያ ብኡ ኣቢልና ኢና ከዓ ንርእስና እንረኽባ ከምኡ እውን መን ምዃንና ኣበይ ከም ዘለናን
መታን ንኽንፈልጥ ብሓቂ እግዚኣብሔር ኣብ ሂወትና ክግለጽ ኣለዎ ማለት እዩ። ስለዚ ከምዚ ኢና ንጸሊ ወጎይታ ንስኻ መስትያተይ ኢኻ ብኣኻ ኣቢለ ንርእሰይ ብንጹር ዝርያ ብኣኻ ኣቢለ ንርእሰይ ዝረኽባ መን ምዃነይ ድማ ብሓቂ ዝፈለጥ ሎሚ ይቕሬታ ይሓተካ ናብ ቅድሜኻ መጽእ ኣለኹ ማዕጾ ልበይ ንዝዓጸኽዎ ይቕረበለለይ ስስዐ ናይ ምግዳእ ወይ ከዓ ናይ ፍርሒ ከምኡ እውን ናይ ብሕታውነት ንሕዋተይን ያሓተይን ኣይምልከቱንን እዮም ኣይግድሰንን ብዛዕባኦም ንርእሰይ እኹል እየ ኢልና ተስፋ ብዝቆረጽናሉ ግዜ በዲልና ካይና እሞ ንስኻ ይቕረበለልና ንስኻ ካብ ውሽጣዊ ምክፍፋልን ካብ ሓድሕዳዊ ምርስሳዕን ካብ ተስፋ ቁርፀትን ኣብ ሰባትን ኣብ ሰብኣውነትን ዘለና ኣድሕነና ጎጃጅልና ንኸይነፍቅር ከዓ ሰውረና መንፈስ ቅዱስ ሎሚ እንታይ ከም ዝጎድለና ክትገልጸልና እልምነካ ኣለኹ ነታ ውሽጥና ከዓቢ ዝግብኦ ጸጋኻ ብጸልማት ኣተሓሳስባናን ኣተሓሳስባ እዛ ዓለም እዚኣን ስለ ዝተበላሸወ ማዕጾ ልብና ከፊትካ ብርሃንካ ክትዕድለና ንልምነካ ኣለና ናብ ካልኦት ንምኻት ትብዓት ንኽትህበና ናባኻ ንምህፀን ምሕረትካ ንደሊ ብሓጎስ ኢየሱስ ክርስቶስ ሓቢርና ንኽንነብር ከዓ ጸጋን ፍቕርን ምሕረትን ኢየሱስ ክርስቶስ ኣብ ሂወትና ይገለጽ ኣሜን።